ፍቕሪ እንታይ ምዃኑ ኣይፈልጥን ነይረ። ግን ወዝቢ ሌላና ሓጊዙኒ መርከበይ። መቸም ማዕረ ክንደይ ምቁር ቃንዛ ምዃኑ ፍቕሪ ኣባኺ እየ ተማሂረዮ። ድንግል ልበይ ትፈልጦ ዘይብላ ኣብ ሸው ዝበለ ዓዘቕቲ ፍቕርኺ ኣእቲኽኒ። መርከበይ፣ መርከብ ልበይ። ጉዕዞ ፍቕርና ከም ወሓዚ ማይ ልብና ጽሪቲ ስለ ዝነበረት፣ ልዕሊ ማንም ንበርለይ፣ ክበርለይ ዝያዳይ። ብቓላት ንኽገልጾ ክኸብደኒ እዩ። ግን ሓንጎለይ ቅሳነት ስኢኑ፣ ጉዕዞ ፍቕርና ብዘይ ዝኾነ መሰናኽል ልዕሊ 3 ዓመት ዜርና። እዚ ግን ንዓይ ፍርቂ ዕድመይ እዩ ነይሩ። ሰንበት ምሸት እዩ። መርከበይ ሻወር ኣትያ ሞባይላ ኣብ ሳሎን ምሳይ ነይራ። ድምጺ ሚሴጅ ስለ ዝገበረት ኣልዒለ ረኣኽዋ። ደንጸወኒ። ደጊመ ከንብቦ ፈቲነ። የዒንተይ ብንብዓት ምርኣይ ከልኣኒ። ክደርዞ ፈቲነ፣ ግን መሊሱ ጀለም ኢሉ ምርኣይ ከልኣኒ። ካብታ ዝነበርክዋ ኣይተሳእኹን። ነቲ ነዊሕ ጨጉረይ እንዳጠቕለልኩ ምስ ንብዓተይ ክቃለስ ጀመርኩ። ክምልሶም ዘይክእሉ ሕቶታት ኣብ ኣእምሮይ ተመላሊሶም ኣጨነቑኒ። በቃ ርእሰይ ብሕርቃን ብትን ክብል ቁሩብ ተረፈኒ። መርከበይ ሻወር ወሲዳ ቤቢዬ ንዓ እቶ በለትኒ። በቲ ጻዕዳ ሽጎማነ ርእሳ እንዳደረዘት። ኣይመለስኩላን። ከይትርእየኒ ንብዓተይ እንዳደረስክዎ ደጊማ ቤቢዬ ኢላ ጸዊዓትኒ። ኣእምሮይ ስለ ዝተጨነቐ ዝገብሮ ኣይፈልጥን። ብጉያ ኸይደ ብኽልተ መንኮባ እንዳነቕነቕኩ ናበይኺ ንገርኒ ንገርኒ ንብዓተይ ወረር በለ። ካብ መን ሰሚዕኻዮ ዝያዳይ? ናበይኺ እየ ዝብለኪ ኣለኹ ናበይኺ? ኣነኸ ምስ መን ትገድፍኒ? ዝኹሉ ፍቕርና ልዕሊ ኩሉ እዛ ኮኾብ ሰማይ ክትረግመና እያ መርከበይ ንበይነይ ኣነ ኣይክእሎን እየ በጃኺ። ዝርንዛሕ ነባዕኹ። ግን ዝተቖጸረ ስለ ዝኾነ መርከበይ ንደገ ክትኸይድ ናይ መወዳእታ መዓልቲ ፍልልይና እያ ነይራ። ነታ መዓልቲ ድማ ረገምክዋን ኣማረርክዋን። እታ ኣብ ህይወተይ ዝምክሐላ መርከበይ ዝወሰደትለይ። በቃ ፊለይ፣ ሻወር ውሰድ፣ ክንዘራረብ ኢና ኢላትኒ ኩሉ ግዘ ቃላታ ንልበይ ምስ ኣሕመቖ እዩ። ሕራይ ኢለ ሻወር ኣተኹ። ኣብኡ ኮይነ ዝርንዛሕ ነባዕኹ። ነታ ዝመጸት ቴክስት ሚሴጅ ብውሽጠይ ኣንበብክዋ። ሕጂ ተበገሲ እያ ትብል ነይራ። ሻወር ወሲደ ናብ ሳሎን ተመለስኩ። መርከበይ የላን። ንደገ ወጻኹ። እንደገና ተመሊሰ ኣተኹ። ግን የላን። ኣብታ ልዕሊ ገዛና ትርከብ ጎቦ ኸይደ ኮፍ በልኩ። ብእምኒ ተጸቐጠት ወረቐት ረኸብኩ። ምሸት ክድውለልካ እየ፣ ኣይትሻቐል እያ ትብል። ህይወተይ ጸላእኽዋ። እንታይ እዩ እዚ ኢለ ብዙሕ ኣስተማሰልኩ። ድሕሪ ሰሙን ህያበይ ጀርመን ኣትያ ደወለትለይ። ይቕሬታ ፊለይ፣ መጻምድትኻ ክኸውን ኣይከኣልኩን። ብዝየ ኸኣ ከይነገርኩኻ ተፈልየካ ኢላ ዝርንዛሕ ነበዐት። ኣብ መንጎ ሞባይላ ተዓጸወት። ጨካን ውሳነ። መርከበይ ስቅያት ልበይ ኮይኑ ደም የንብዐኒ ኣሎ ክሳብ ሎሚ። ድሕሪ ነዊሕ ዓመታት ግን ወረ ሰማዕኹ። ነባር ኣፍቃሪትካ ሓሚማ ዳርጋ ጽላለ ሒዝዋ ዝብል። ተደራራቢ ጭንቀት ኣእምሮይ ኣናወጸኒ። እቲ ሓቂ ድማ ረኸብክዎ። እቲ ዝወሰዳ ወዲ ፈውሲ ኣስትዩ ኣብ ዘይተሓውየሉ ጽላለ ከም ዘብጽሓ። እንተ ኣነ ህሊናይ ደኺሙ ድሕሪ መርከበይ ልበይ ባዲሙ ምውዓለይ ምስታ መብራህቲ ልብና ወርሒ ሰማይ ኮይኑኒ። መርከበይ ከኣ ኣብ ዘይትፈልጦ ዓዲ ምስ ዘይትፈልጦ ሕማም ትነብር ኣላ። ጸሓፊ ቢንያም፣ ተራኺት ማክዳ። ሰላም ሰላም ተኸታተልቲ ማይኪ ሚድያ። ኣብዚ ቻነል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ ገብርዎ፣ ላይክ፣ ሼር ከይትርስዕዎ። የቐንየለይ።